ور بريزنت زي قالمت محتت زي اب صنبل سرحيت فنقليو زكايت زلو اب زخرخا كما حتى كاي زخرخا بزعباتي سرحيت كتكافلنا اتسرحيت كما يتوطينو توطن مستعوته بولك استسمعك سمعيت لوم دحر 24 عامتات كذكرون كلها خنتاي تبل ما نوع عبزي ده حلفة قالمت أي غزي قالمة تتجوركم ماشي كابوز نوع جزي خواسي دي مالك أما يجي ناي فنكل تراي وانا مالتي فنكل نحنا صبوق انتايو هذا وان تزيت نجرسي دنوجرو زانتالو بزح جزي تسندي تاريخ بفلا يزوم فصاميتاتنا يكوينات ناي ساعات زرزراتهم مزقوب امتى اترغبو ابتشعو زنبر ملختات مالتي زيتات نيرن اهتات نيرن معلت ساعات بساعتي اب معلت دسغاغر ملختات سمع عليها يقولون كل خا سل دمزقب بساعات بمعلتي سو نتي حقنيا دحراي مس حلفه غزي تتنتنو ديكونس ريل تايم بغزي مغلصيتات سلازلو او تمليسكاس كتوكس الى اي بزح غزي تاريخ زي صحف بلما سند سلازخونه زي دحراي غزي مس حلفه منالباش كترغمو ون سلات فتاتن كاب تحق قربتي كت زبلون تخيل عايسو لو موكس وانا نجر جن مستني حرنة استراتيجي كاب استراتيجية ومزلاق معليها دي يقولون حلقات حليفهم نناصنت تكبر هلخ انديو ناي 77 فتنة ناي باصع عبي تمكرو يقدفو مالت وطينكا كل ነገር አዋዲትካ ተበጊስካ ትሰርሕ እጂ ተሓይሊ ምንታይ እዩ ፈቲንካ ምስ ኣበየካ ዝያዳ ተሕይል እምበር ኣይትደክምን ፈቲንካ ምዃን ምስ ኣበየካ ተስፋ ምቁራፅ ኣሎ ግን ኣብቲ ታሪክ ናይቲ ቃልሲ ናይቲ ህዝቢ ዝነበረ ፈቲንካ ምስ ኣበየካ تحيل من الباش دخون فتينا انت زي فشلسي اي مسرح كون نيرو انت بلي هذا وان اجي تناشع فتنا اي باصع قليلا كون نيرو بكل فتنا تغيرو اي سلطن اجي دحر تناي فنقلك مصخلو بوزح قالوت معباليتات امونغو نتي ادلوين كم زت امام سلت غبور وتتمكرتي بوزح حجزوا يهزب العالم قلنا عينة سبكة أنا ده هم عينة نمنت أنا هم نخون أب كسجمنا خلوا ترايدنا نحيل ولا دفن عينة تالنا quality سالو ناي سبات عينة كم جزء مسحلفة يطرطركاي سبدي نيرو شعو عينتنا سبدي نيرو انتاي نيرو تعينت تسبكا كومو عينت تصاورنت كومو عينت تبالحتنت كومو عينت تاريخنا مسرح حيلي اللي لا كنا قوم مسبلكا ترسعت بلا اجي وطنو تزنبر صقاطات ناي توخسي ناي غلبت توخسي غلبت ناي سب غليل كزارا مود داتا جن انا تي تاريخ بسرح دنبر عينت ناي سب ولا حاجه غلي بهوتو دلو غلي تسوون دي كومو افوليات اغاطاميتات تراوت غير ابزناي فنقل كا فنقل سوالات شيم كمان غزاروس مالتي فنقلسي مفنقال ناي مغزاتنا مودعتا مالتي حسابات
ተጨባጢ ክትገብር ግን ከምኡ ዓይነት ሰብ እዋና ጥራይ ደምፅኡ ክፍጠር ይኽእል ድዩ ኣበይ መፅኡ ሕጂ እቲ ኣፈፃፅምኡ ፅፈቱ ኣብ ግዜ ኣወዳድብኡ ኣብ ዓዘቕቲ ናይ ጨው ኣቴኻ ትዋጋእ እንታይ ዓይነት ሰብ እዩ ከምኡ ክገብር ዝኽእል ፀጋሚ ሕጂ እቲ ግዝፊ ናይቲ ስራሕ ስፍሓቱ ኣገዳስነት ናይ ባፅዕ ምስቲ ሽዑ ዝነበረ ሚዛን ናይ ሓይሊ ኩሉ ነገር ኣመዛዚንካ ዓበይቲ ወታደራዊ ትንታኔታትን ዘረባታትን ከተምፅእ ትኽእላ ግን እቲ ሽዑ ዝነበረ ተኣምራት ናይቲ ዝሰርሕ ዝነበረ ሰብ እዩ እቲ ምስጢር ናብ ኩሉ መድፍዕ ታንክታት ተሳኢለን ኣለዋ ኣብዚ ተሳኢለን ከምዚ ኮይኑ ኢልካ ብዙሕ ነገር ተምፅእ ትኽእላ ግን ነቲ ናይቲ ሰብ ሓይሊ ናይ ውሽጡ ክትገልፀሉ ትኽእል መገዲ ከቢድ ናባዓል እዚ ህዝቢ ኤርትራ ከምዚ ናይ ስርሒት ፈንቅል ዝሰርሐ ወይ ብዙሕ ቅያታት ይሰርሑ ሓደ ካብኡ እዚ ስርሒት ፈንቅል እዩ ብፍላይ ከዓ እቲ መንእሰይ ሕጂ እውን ኣብ ሓደሽቲ ቅያታት ንምስራሕ ኣብ ምፍፃም እዩ ዝርከብ በዛ ኣጋጣሚ እንታይ ክትብሎ ትደሊ ወሕጂ ኣብዚ ሕጂ ዘለና ሎሚ ዓመት 2014 ካብ 2013 2012 ዝተፈልየ ሳይክል በሎ ወይ ድግምጋም ናይ ታሪክ ትብሎ ትኽእል ኣብ ብዙሕ ከባቢታት ምስ ብዙሓት ሰባት ትራኸብ ዛረብ እንዲሃ ናይ እዚ ዓመት እዚ መፈለሚ ዘሎ ትዕዝብቲ ሓቀኛ ባህሪ ናይቲ ህዝቢ ይምለስ ኣሎ ክትብል ትደፍር ብፍላይ ምስ ናይ መንእሰያት ዓይነት ክትሪኦ ከለኻ ኣብቲ ህዝቢ ብሓፈሻ ተሞከረ ብዕድመ ደፍአ ሓድሽ ነገር ከይኮነ ይኽእል ኸውን ግን ኣብዘን ዝሓለፋ 2-3 ዓመታት ምናልባት እንድሕሪት እውን ከይድ ኢልካ ምስ ቀፃሊ ናይ መህውተቲ ዘመተታት እዚ ሸርሕታት ክካየድ ፀንሐ እዚ ናይ መንእሰያት ንደገ ምኻድ ከምዚ ምባል ገለመለ ዝበሃል ዝነበረ ሕጂ ብሙሉእ ተቐይሩ እዩ እኳ ዘይተባሃለ ዝግ እናበለ ግን ኣብ ናይቶም መንእሰያት ብልሓት ሓደ ክልተ ንኣሽቱ ብልጭልጭ ዝብል ርኢኻ እንተይኮነስ ናይ ብሓቂ ናብ ንቡር ይምለስ ኣሎ ኣነ እቲ ህዝቢ ኣብ ገለገለ እዋናት ብዘጋጥሞ ብድሆታት ብቐፃሊ ሸርሕታት ከም ምንቕናቕ ዝመስል ወይ ድኻማት ዝመስል ባህርያት ይረአዩ ግን ሳይክል ሕጂ ናብ ንቡር ገፁ ዝኸይድ ኣሎ ብፍላይ ኣብ መንእሰያት ኣነ ክሪኦ ከለኹ ሕጂ ብዝኸትካ ከይድካ እዚ ከተማ ዘሎ ዘይኮነ ናይ ብሓቂ መንእሰይ ዝበሃልሲ ኣብ ስራሕ ዘሎ ኣብ ዓውዲ ስራሕ ዘለዎ ከባቢታት ምናልባት ግዜ ወሲዱሉ ኸውን ክመሃር ብል ግን ኣነ እቲ ህዝቢ እቲ ዓይነታቱ ኳሊቲስ ናቱ ኣይጠፍኡን እዮም ፈፂሙ ናይ ቅድሚ ሕጂ ቅያ ሰሪሑ ዛንታ ሰሪሐን ኢና ንብል ሕጂን ንድሕሪ ሕጂን ዝሰርሖ ቅያ ካልእ ሕጂ ኣነ ጃሃረሉ ይደልን እየ ግን እቲ ህዝቢ ቅያ ሰርሕ ህዝቢ ማለት ከዓ ብቐንዱ ከዓ እቲ መንእሰይ እቲ ዝኣኽሎ ተማሂሩሎ ዝኣኽሎ ፈሊጡሎ ዝኣኽሎ ሪኡሎ ሓይሉ ይገርም ሰብ ምናልባት ኣብ ዝሓለፈ 2 ዓመታት እንታይ እዮም እዚኦም መንእሰያት እዚኣቶም ከምዚ ኮይኖም ከምዚ ተማርር ኢኻ ንእግሪ መንገድኻ ትርኢ እንታይ እቲ ኩነታት ስለተቐየረ ድዩ ሃዋህው ስለዘየለ ድዩ ደስደዖም ደጋጊዮምን ነገራት ስለ ዝበዝሐ ድዩ ተፃብኦታት ስለ ዝሓየለ ድዩ ብዙሕ ነገራት ትብል ትኽእል ሕጂ ግን መዓልቱ ብሊዑ እናበለየ ኸይድ ስለ ዘሎ ኣነ እቲ ህዝቢ ኣውራ እቲ መንእሰይ ብዙሕ ንሰብ ደስደምም ነገር እውን ክገብር ኣብ ድርኩኺት ኣሎ ይብል
ክቡር ፕሬዚደንት ካልእ ተወሳኺ ሕቶታት እውን ነይሩና ሕጂ ግን ከይነውሕ ንሎሚ ኣብዚ ክንውዲ ኢና ነዋሕ ኣብ ዘይኮነ ግዜ ዜጋታት ብሕቶታት ዝሳተፍሉ ካልእ ዕድል ክትህበና ድማ ተስፋ ንገብር ስለቲ ዝሃብካና ሓበሬታ ብስም ኩሎም ተኸታተልትና ነመስግን የቐኒየልና